ከመይ ተምስዩ ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ዕዙዝ ሰላምታና ይብጻሕኩም እናበልና፣ ንሎሚ ሰንበት 15 ታሕሳስ ሰዓት 9 ምሸት ዝተዳለወ ዜናዊ መሰናድኦ ከነቕርበልኩም ተዳልዩና ኣለና። ክሳብ ፍጻሜ ክትከታተሉና ብኽብሪ ዝዕድም ኤደን ገብረስላሴ። ከምቲ ልሙድ ብቐንዲ ነጥብታቱ ክፍልም። ሃገራዊ ማሕበር ሞያውያን ስነ ምድርን ዕደናን ኤርትራ መስራቲ ጉባኤ ኣቃኒዑ። ደቂ ኣንስትዮ መንደፈራ ኣብ ምስራሕ መስመር ዓዲ ዃላ እንዳ ገርግስ ዝነጥፉ ዘለዉ ኣተባቢዐን። ኣብያተ ትምህርቲ ንዞባ ደቀምሓረ ኣበርክተአን ኣብ ልግሲ ደም ተሞጊሱ። ክሊማዊ ዋዕላ ሕቡራት ሃገራት መጠን ዝተፋእ በካሊ ጋዛት ንምንካይ ኣብ ስምምዕ ኣይተበጽሐን። ብዛዕባ ስደተኛታት ተመዛበልቲ ዝዝቲ ሃገራዊ ዋዕላ ኣብ ጀኔቫ ክካየድ እዩ። ኣብ ፊሊፒንስ ብዘጋጠመ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ዝርዝራት ዜና። ሃገራዊ ማሕበር ሞያውያን ስነ ምድርን መሃንድሳት ዕደናን ኤርትራ ትማሊ 14 ታሕሳስ ኣብ ኣስመራ ኣዳራሽ ሃኮስኤ መስራቲ ጉባኤ ኣቃኒዑ። ጋዜጠኛ ሳሙኤል ሃብተ ሚካኤል ንዘዳለዎ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ሚኒስትሪ ጸዓትን ማዕድንን ዋና ዳይሬክተር ክፍሊ ማዕድን ኣቶ ኣለም ክብረኣብ ኣብ ዘስምዖ መኽፈቲ ቃል፣ ኣብ እዋን ሓርነታዊ ቃልሲ ኣብ ኤውሮጳ ዝነብሩ ዝነበሩ ኤርትራውያን ሞያውያን ስነ ምድሪ ብቑጽሪ ውሑዳት እኳ እንተነበሩ፣ ኣብ ፈስቲቫል ቦሎኛ እናተራኸቡ ኣበርክቶኦም ኣብ ሃገራዊ ሓርነታዊ ቃልሲ ብዛዕባ ዘዕዝዝሉ መንገዲ ይዝትዩን ተበግሶታት ይወስዱን ከም ዝነበሩ ብምጥቃስ፣ ምስረታ ማሕበር ተደናጉዩ እኳ እንተኾነ፣ ኣብዚ ኣቲናዮ ዘለና መድረኽ እዋናውን ደራኽን ተራ ከም ዝህልዎ ገሊጹ። ብድሕሪ እዚ ተሳተፍቲ ኣብ ንድፊ ቅዋም ማሕበርን ትሕዝቶ ዓንቀጻቱን፣ ከምኡ እውን ኣብ መስርሕ ምርጫ ኣካየድቲ ኣካልን ቦርድ ኣማኸርትን ብሰፊሑ ዘትዮም። ኣብቲ ኣጋጣሚ ምስ መጽናዕትታት ስነ ምድርን ዕደናን ዝተተሓሓዙ፣ ኣብ ምምዕባል ዓቕሚ ሰብ፣ ከምኡ እውን ስነ ምድሪ ጠቀስ ምርምራት ዘተኮሩ ኣስተምህሮታትን መጽናዕታዊ ጽሑፋትን ቀሪቦም። ኣቦ መንበር ኣሰናዳኢት ሽማግለ ናይቲ ጉባኤ ዶክተር ሰይፈ ብርሃነ ምስ ኤሪና ኣብ ዘካየዶ ቃለ መሕትት፣ ቀንዲ ዕላማ ምምስራት ማሕበር ድሕሪ ምብራህ፣ ነዚ ዕላማ እዚ ንምስማር ምስ ካልኦት ሃገራውያን ሞያውያን ማሕበራትን ኣካላት መንግስትን ብውህደት ከም ዝስራሕ ኣረጋጊጹ። እቲ ቀንዲ እንታይ እዩ? እቲ መጀመርያ ዕደናሲ ሓደ ዓቢ ናይ ቁጠባ ጽልዋ ክህልዎ እዩ ንኤርትራ። ኣለዎ ሕጂ፣ ኣጸቢቑ ከኣ ክህልዎ እዩ። ሕጂ ነዚ ውህደት ንምፍጣር እዩ። ምስ መንግስቲ ኣካላት፣ ምስተን ኩባንያታት፣ ምስተን ዩኒቨርሲቲታት ክኾን። ሕጂ እዘን ኩሉ ተጣሚርካ ኢኻ፣ ውህደት ጌርካ ኢኻ ክተማዕብሎ ትኽእል። ኣብ ኮሌጅ ማይ ነፍሒ ተሓጋጋዚት መምህር መንእሰይ ልዋም ኣሰፋው ኣብ ዝሃበቶ ርእይቶ፣ ምምስራት ሃገራዊ ማሕበር ሞያውያን ስነ ምድርን መሃንድሳት ዕደናን ኤርትራ ኣገዳሲ እኳ እንተኾነ፣ ንዝያዳ ኣድማዕነት በዚ ዓውዲ እዚ ንዝመሃሩ ዘለዉ ዜጋታት ኣድህቦ ሂቡ ክነጥፍ ተላብያ። ኣገዳስነት ናይዚ ማሕበር፣ መንእሰያት ዓውዶም ፈሊጦም ኢንስፓየርድ ኮይኖም ነቲ ዓውዶም ብግቡእ ክሕዝዎ ይጠቕመና። ካልእ ኸኣ ንኻልእ ሪሰርች ይኹን ካልእ ነገራት፣ ኣብ ኣስፊሖም ንኽሰርሑ፣ ክሕግዞም ይኽእል። ብፍላይ ነቶም ኣብ ኮሌጃት ዘለዉ ተምሃሮ ኣበርቲዖም ንኽሰርሑ፣ ዘድልዮም ቀረባት ንኽቐርብሎም፣ እንዳመፁ ጎስጓስ እንዳገበሩ ተስፋታት ክህብዎም፣ እስታት፣ ከማልእ ኣለዎ እዩ። ኣብ መወዳእታ ጉባኤኛታት ሓሙሽተ ዝኣባላታ ፈጻሚት ሽማግለ መሪጾም። ሃገራዊ ማሕበር ሞያውያን ስነ ምድርን መሃንድሳት ዕደናን ኤርትራ ካብ 19 ሕዳር 2019 ኣትሒዙ ብዝምልከቶ ቤት ጽሕፈት መንግስቲ ወግዓዊ ተፈላጥነት ዝረኸበ ሞያዊ ማሕበር እዩ። ኣብ ዞባ ጋሽ ባርካ ውጽኢት ሃገራዊ መርመራ ሻምናይ ክፍሊ ኣብ ዓመተ ትምህርቲ 2018 2019 ምስቲ ቅድሚኡ ዝነበረ ዓመት ብምንጽጻር ዕቤት ከም ዘርኣየ ብ11 ታሕሳስ ኣብ ከተማ ባረንቱ ኣብ ዝተኻየደ ገምጋም ተገሊጹ። ኣወሃሃዲት ሃገራዊ መርመራ ሻምናይ ክፍሊ ኣብቲ ዞባ ወይዘሮ ስላስ ኣስመላሽ ኣብ ዘቕረበቶ ጸብጻብ፣ ብዞባ ደረጃ 8060 ተምሃሮ ከም እተፈተኑን 52% ከም ዝሓለፉን ብምጥቃስ፣ ካብቲ ናይ ዓመተ ትምህርቲ 2017 2018 ውጽኢት ናይ 4% ዕብየት ከም እተመዝገበ ኣብሪሃ። እቲ ምምሕያሽ ፍረ ናይቲ ክካየድ ዝጸንሐ ሓያል ጻዕሪ ምዃኑ ጠቒሳ ድማ፣ ኣብ መጻኢ እውን ጠንቂ ትሑት ውጽኢት ተለልዩ ነቲ ውጽኢት ንምብራኽ ብዝሓየለ ውህደት ክስራሕ ከም ዝግባእ ኣዘኻኺራ። ኣብ ሚኒስትሪ ትምህርቲ ሓላፊ ሃገራዊ መርመራ መምህር ሃብተ ኣስፍሃ ብወገኑ፣ ኣብ ዓመተ ትምህርቲ 2018-2019 ብደረጃ ሃገር ኣብ ሃገራዊ መርመራ ሻሙናይ ክፍሊ ካብ ዝተሳተፉ 51,121 ተምሃሮ፣ እተን 25,764 ደቂ ኣንስትዮ ምዃነን፣ ካብ ጠቕላላ ብዝሒ ድማ 3,651 ልዑል ነጥቢ ከም ዘመዝገቡ ብምግላጽ፣ ነቲ ውጽኢት ንምምሕያሽ ዕቱብ ስራሕ ከም ዘድሊ ኣስሚሩሉ። ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሕሴን ናይብ ኣብ ዘስምዖ ቃል፣ መስርሕ ምምሃርን ምስትምሃርን ምምሕያሽ ሓላፍነት ኩሉ ኣካል መንግስትን ሕብረተሰብን ስለ ዝኾነ፣ ልዑል ኣተኩሮ ክግበረሉ ኣተሓሳሲቡ። ኣብዚ እዋንዚ ኣብ ዝተፈላለዩ ከባቢታት ሃገርና ሰፋሕቲ መደባት ልምዓትን ምውዳድ ትሕተ ቅርጽን ይሰላሰል ኣሎ። ሓድሽ ጽርግያ ዓዲ ዃላ እንዳ ገርግስ ድማ ኣካል ናይዚ እዩ። ኣባላት ሃማደኤ ንኡስ ዞባ መንደፈራ ኣብዚ መስመር እዚ ንዝነጥፉ ዘለዉ ወፋሮ ልምዓት ኣተባቢዐን። ወኪል ኤሪና ፊልሞን ትካቦ ንዝለኣኾ ጸብጻብ ኣዜብ ብርሃነ ከተቕርቦ እያ። ኣባላት ሃማደኤ ኣብ ንኡስ ዞባ መንደፈራ ምህናጽ ሓድሽ ጽርግያ ዓዲ ዃላ እንዳ ገርግስ ንዝነጥፉ ዘለዉ ኣባላት ኩባንያ ብድሆን ሓይልታት ምክልኻልን ኣተባቢዐን። እተን ብ12 ታሕሳስ ናብቲ ቦታ ብምብጻሕ ገስጋሱ ዝተዓዘባ ደቂ ኣንስትዮ፣ ዕላማ ዑደተን ነቲ ልምዓታዊ ስራሕ ክዕዘባን ኣብቲ ዕማም ተዋፊሮም ንዘለዉ ሞራል ንምሃብን ምዃኑ ብምጥቃስ፣ ንሞያዊ ብቕዓትን ተወፋይነትን ናይቶም መንእሰያት ሞጊሰን። ሓላፊት ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ ኣብ ዘስምዓቶ ቃል፣ ህንጸት ናይቲ መስመር ንማሕበረ ቁጠባዊ ንጥፈታት ህዝቢ ብሓፈሻ፣ ንደቂ ኣንስትዮ ድማ ብፍላይ ዓቢ ረብሓ ከም ዘለዎ ብምጥቃስ፣ ክሳብ መወዳእታ ኣብ ጎኒ እቶም ጀጋኑ ልምዓት ከም ዘለዋ ገሊጻ። ካብ ዓዲ ዃላ ብዓዲ ኮቶይ ኣቢሉ ናብ እንዳ ገርግስ ዝወርድ ጽርግያ ኣዝዩ ኣጸጋምን ዘይምቹእን ኣብ ርእሲ ምዃኑ፣ ኣብቲ ከባቢ ንዝርከባ ዓድታት ከገልግል ስለ ዘይጸንሐ፣ እዚ 16 ኪሎ ሜተር ሓድሽ ጽርግያ ክስራሕ ከም እተወሰነ ዝገለጸ ኣብ ኩባንያ ብድሆ ሓላፊ ፕሮጀክት ክንክን ትሕተ ቅርጺ ኣቶ ዑቕባይ ገብረሚካኤል፣ ዛጊት ኣድማዒ ስራሕ ተዓሚሙ ከም ዘሎ ኣብሪሁ። ኣብቲ ስራሕ ተዋፊሮም ዘለዉ ሞያውያን ብወገኖም፣ ህዝቢ ዝገብረሎም ዘሎ ምትብባዕ ንዝያዳ ስራሕ ድርኺት ዝፈጥርን ዓቢ ሞራል ዝህብን ምዃኑ ብምሕባር ምስጋና ኣቕሪቦም። ኣብያተ ትምህርቲ ንኡስ ዞባ ደቀምሓረ ኣብ ልግሲ ደም ካብ ዓመት ናብ ዓመት ዕብየት ዘርእን ብኣብነት ዝጥቀስን ኣበርክቶ ይገብራ ከም ዘለዋ ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ገሊጹ። ኣቶ መሓሪ ኣብርሃም ነዚ ዝገለጸ፣ ካብ 9 ክሳብ 14 ታሕሳስ ኣብ ዝተፈላለያ ኣብያተ ትምህርቲ ንኡስ ዞባ ደቀምሓረ ብዝተገብረ ወፍሪ፣ ተምሃሮን መምህራንን 554 ከረጺት ደም ኣብ ዝተለገሰሉ እዋን እዩ። ጎኒ ጎኒ መደብ ልግሲ ደም ንሰራሕተኛታት መንግስቲ ኣብ ልግሲ ደም ዘተኮረ ሰፊሕ ጎስጓስ ከም እተኻየደ ወኪል ኤሪና ሓቢሩ። ሓላፊት ቤት ጽሕፈት ሚኒስትሪ ትምህርትን ኣባል ኮሚተ ልግሲ ደምን ኣብ ንኡስ ዞባ ደቀምሓረ መምህር ርግበ ክፍለ ኣብ ዝሃበቶ ሓበሬታ፣ ኣብቲ ንኡስ ዞባ ልግሲ ደም ካብ ዓመት ናብ ዓመት እናዛየደ ዝመጽእ ዘሎ ውጽኢት ናይቲ ብቐጻሊ ዝካየድ ጎስጓሳት ምዃኑ ገሊጻ። ኣብ ንኡስ ዞባ ዓዲ ቀይሕ ብ7 ታሕሳስ ዝጀመረ ወፍሪ ክታበት ኣንቅጺ ጽቡቕ ይሰላሰል ከም ዘሎ ወኪል ኤሪና ሓቢራ። ኣብቲ ዕለት ኣብ ኮሌጅ ምሕደራ ዋኒንን ማሕበራዊ ስነ ፍልጠትን ልዕሊ 2,100 ተምሃሮ ክኽተቡ እንከለዉ፣ ኣብ ኩለን ኣብያተ ትምህርቲ ይቕጽል ከም ዘሎ ክፍለጥ ተኻኢሉ ኣሎ። እዚ ንተምሃሮ ኮሌጅ ኣብ ግምት ብምእታው ኣቐዲሙ ዝተጀመረ መደብ፣ ካብ 15 ታሕሳስ ኣብ ዝተፈላለያ ትካላት ጥዕና ንኹሉ ኣብ ክሊ ዕድመ 1 ክሳብ 30 ዓመት ዝርከብ ነባሪ ንክወሃብ ጽፉፍ ምድላዋት ተገይሩ ከም ዘሎ ሜዲካል ዳይሬክተር ሆስፒታል ዓዲ ቀይሕ ዶክተር በሃበሎ ሚካኤል ሓቢሩ። እቲ ወፍሪ ኣብ 46 ነቑጣታትን 24 ኣብያተ ትምህርትን ከም ዝካየድ፣ መኪና ኣብ ዘይትኣትዎ ከባቢ ምብራቓዊ ኣጻድፍ ድማ ብመጽዓኛ ክሽፈን ምዃኑ ዝገለጸ ዶክተር በሃበሎም፣ ተራ ኣመሓደርቲ ከባቢ ክዓዝዝ ኣዘኻኺሩ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብግዲኡ፣ እዚ ኣገዳሲ መደብ ኣብ ግዚኡ በቲ ዝግባእ ጽፈትን ብቕዓትን ንኽሰላሰል፣ ኣመሓደርትን ካልኦት መሓውራት መንግስትን ምስ ሰብ ሞያ ጥዕና ክደጋገፉ ተላብዩ። ሃገራዊ ወፍሪ ክታበት ኣንቅጺ ኣብ ዞባታት ማእከል፣ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ካብ 15 ክሳብ 30 ሕዳር ከም እተኻየደ ይዝከር። ገዲም ተጋዳላይ ሜጀር ዓንዶም ምናሰ ብዘጋጠሞ ሕማም ኣብ ውሽጥን ወጻእን ክሕከም ድሕሪ ምጽናሕ፣ ብ14 ታሕሳስ ኣብ መበል 64 ዓመት ዕድሚኡ ተሰዊኡ። ኣብ ወርሒ ጥሪ 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ሜጀር ዓንዶም፣ ኣብ እዋን ሓርነታዊ ቃልሲ ኣብ መካናይዝድ ክፍለ ሰራዊት 74 ብደረጃ መርሓ ሓይሊ ዝተጋደለን ዝመርሐን፣ ድሕሪ ናጽነት ኣብ 1994 ሓላፊ ሎጂስቲክን ኣጽዋርን ማእከል ስልጠና ሓይልታት ምክልኻል፣ ካብ 2006 ክሳብ ዕለተ መስዋእቱ ድማ ኣብ ስታፍ ምምሕዳር ሚኒስትሪ ምክልኻል ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ሜጀር ዓንዶም መናሰ በዓል ሓዳር እዩ። ስነ ስርዓት ቀብሩ ድማ ሎሚ 15 ታሕሳስ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ሜጀር ዓንዶም መናሰ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መሳርሕቱን መቓልስቱን ጽንዓት ይምነ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ናብ ዜናታት ወጻኢ ምስ እንሰግር፣ ኣብ ከተማ ማድሪድ ስጳኛ ክቃናዕ ኣብ ዝቐነየ ክሊማዊ ዋዕላ ሕቡራት ሃገራት፣ ዝዓበያ ተፋእቲ በካሊ ጋዛት ዝኾና ሃገራት ነቲ መጠን ንምንካይ ዘኽእል ፖሊሲ ክኽተላ ምዃነን ዘነጽር ስጉምቲ ከም ዘይወስዳ ይጋዋሕ ኣሎ። በዚ ድማ ካብተን ቀንዲ ግዳይ ክሊማዊ ለውጥን ሳዕቤናቱን ኮይነን ዝርከባ ሃገራትን ተጣበቕቲ መሰል ኣከባብን ተቓውሞ ገጢምወን ከም ዘሎ እዩ ማዕከናት ዜና ዘቃልሕ ዘሎ። ተመራመርቲ ኣከባቢ እናዛየደን ሳዕቤናቱ እናበኣሰን ዝመጽእ ዘሎ ዓለማዊ ሙቐት ንምውጋድ ኣብ ዘይከኣል ደረጃ ከይተበጽሐ እንከሎ፣ መንግስትታት ኣብዚ ዓመት እዚ ተሪር ስጉምቲ ክወስዱ እኳ እንተጸውዑ፣ ኣብቲ ዋዕላ ዝተሳተፉ ብመጠን ዝትፋእ በካሊ ጋዛት ኣብ ቀዳማይ ደረጃ ዝስርዓ ሃገራት ግን እቲ ዝድለ ለውጢ ንምምጻእ ዘኽእል ስጉምቲ ክወስዳ ድልዋት ከም ዘይኮና ዘነጽር መደረታት ከም ዘስምዓ እዩ ዝሕበር። እዚ ንክልተ ሳምንታት ዝተኻየደ ክሊማዊ ዋዕላ ሕቡራት ሃገራት ዝሓለፈ ዓርቢ 13 ታሕሳስ ክዛዘም ዝግብኦ እኳ እንተነበረ፣ ኣብቲ ክወጽእ ዝተደልየ ሓበራዊ መግለጺ ይኹን ክውሰድ ዝድለ ስጉምቲ ኣብ ምርድዳእ ክብጻሕ ብዘይምኽኣሉ ብክልተ መዓልታት ከም እተናውሐ ይግለጽ። ብዛዕባ ስደተኛታትን ተመዛበልትን ዝዝቲ ናይ ፈለማ ኣህጉራዊ ዋዕላ ዝመጽእ ሰሙን ኣብ ስዊዘርላንዳዊት ከተማ ጀኔቫ ክካየድ ምዃኑ ውድብ ሕቡራት ሃገራት ኣፍሊጡ። ኣብዚ ካብ 16 ክሳብ 18 ታሕሳስ ዝሰላሰል ዋዕላ ብርክት ዝበሉ መራሕቲ ሃገራትን መንግስትታትን ከምኡ እውን ኣህጉራውያን ማሕበራትን መሻርኽቲ ትካላትን ክሳተፉ ምዃኖም ተገሊጹ። ቀንዲ ዕላማ ናይዚ ብዓይነቱ ናይ መጀመርያ ምዃኑ ዝግለጽ ዘሎ ኣህጉራዊ ዋዕላ ብሰንኪ ባህርያውን ሰብ ሰርሖን ጸገማት ተመዛቢሎም ንዘለዉ ሚልዮናት ሰባት ንምርዳእ ምዃኑ ሕቡራት ሃገራት ኣፍሊጡ ኣሎ። ብደረጃ ዓለም ሰብኣዊ ረድኤት ናይ ዝጽበዩ ሰባት ቁጽሪ ኣብ 2020 ናብ 168 ሚልዮን ክድይብ ከም ዝኽእል እቲ ውድብ ኣብ ዝሓለፈ ቀረባ መዓልታት ኣብ ዘውጽኦ ጸብጻብ ምእማቱ ኣይርሳዕን። ብገምጋም ሓደ ካብ 45 ሰባት ነቲ ተርእዮ ከም ዝቃላዕ ብምጥቃስ፣ ንምሕጋዞም 29 ቢልዮን ዶላር ከም ዘድሊ እዩ እቲ ውድብ ጠቒሱ ዘሎ። ዝሓለፈ ዓመት ህጹጽ ረድኤት ናይ ዝጸበዩ ሰባት ቁጽሪ 146 ሚልዮን ምንባሩ ዝጠቐሱ ጸብጻባት፣ ጸጥታዊ ዘይምርግጋእን ክሊማዊ ለውጢ ዘስዓቦ ባህርያዊ ሓደጋታትን ካብ ቀንዲ ጠንቅታት ናይዚ እናወሰኸ ዝመጽእ ዘሎ ተርእዮ ምዃኖም ሓቢሮም። ሶርያ፣ የመን፣ ደቡብ ሱዳን፣ ሶማል፣ ሚያንማር፣ ኣፍጋኒስታን፣ ቬንዙዌላ፣ ገለ ሃገራት ሳህለ ሳህራን ብዝሒ ተጸበይቲ ረድኤት ካብ ዘለወን ሃገራት ዓለም ምዃነን ሕቡራት ሃገራት ኣብ ዘውጽኦ ጸብጻብ ጠቒሱ ኣሎ። ሎሚ ኣብ ደሴት ሚንዳንዎ ፊሊፒንስ ብዘጋጠመ ብርቱዕ ሓደጋ ምንቅጥቃጥ ምድሪ ሰብኣውን ንዋታውን ክሳራ ከም ዝወረደ ማዕከናት ዜና ኣቃሊሐን። በቲ ኣስታት 61 ኪሎ ሜተር ንሸነኽ ደቡባዊ ምዕራብ ካብ ከተማ ዳቮ ዝተኸስተ 6.8 ሬክተር ዝዓቐኑ ምንቅጥቃጥ ምድሪ ብዝፈረሰ ህንጻ ንዝተደብየት ሓንቲ ጓል 6 ዓመት ህጻን ክትመውት እንከላ፣ 16 ካልኦት ከም ዝቖሰሉ ተገሊጹ። በዚ ኣስታት 28 ኪሎ ሜተር ኣብ ዝዕምቀቱ ትሕተ ምድራዊ ምንቅስቓስ እተኸስተ ሓደጋ፣ ሓያሎ ኣባይቲ፣ ትሕተ ቅርጺ መጓዓዝያን ካልእን ከም ዝዓነወ ዝሓበሩ ሰብ መዚ ፊሊፒንስ፣ ብዓሰርተታት ዝቑጸሩ ብዘይ መጽለሊ ተሪፎም ምህላዎም ኣፍሊጦም። ንተመዛበልቲ ዝኸውን ህጹጽ ሰብኣዊ ረድኤት ክቐርብ ዝጽውዑ እቶም ሰብ መዚ፣ ድሕረ ምንቅጥቃጥ ክቕጽል ከም ዝኽእል ብምሕባር፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ የጠንቅቑ ኣለዉ። እዚ ምንቅጥቃጥ ምድሪ ዝኽሰተሉ ደቡባዊ ፊሊፒንስ ኣብ ዝሓለፈ ክልተ ኣዋርሕ ተመሳሳሊ ዓቐን ብዘለዎ ኣርባዕተ ምንቅጥቃጣት ከም እተወቕዐ ብዝሕብሩ ጸብጻባት ብሰንኩ ብጠቕላላ 20 ሰባት ከም ዝሞቱ ይግለጽ። ብዓንኬል ሓዊ ኣብ ዝጽዋዕ ከባቢታት ሰላማዊ ውቅያኖስ እትርከብ ፊሊፒንስ ብሓደጋታት ምንቅጥቃጥ ምድሪ እሳተ ጎመራን ብቐጻሊ ከም እትጥቃዕ ጸብጻባት ይሕብሩ። ኣብ ደቡባዊ ኢጣልያ ኣብ እትርከብ ብሪንዲሲ እተባህለት ትጽዋዕ ከተማ ዝተረኽበ ናይ ካልኣይ ኲናት ዓለም ቦምብ ከም ዝፈጠሮ ስግኣት ልዕሊ 54,000 ነበርቲ እታ ከተማ ካብ ቤት ንብረቶም ክግዕዙ ትእዛዝ ተመሓላሊፉ። ሰብ መዚ ጸጥታ ኢጣልያ ኣብ ዝሃብዎ መግለጺ፣ እቲ ቦምባ ንምምካን ወይ ድማ ንምብራዕ ተጀሚሩ ዘሎ ስራሕ ዝዓበየ ምምዝባል ዜጋታት ኣብ እዋን ሰላም ኣስዒቡ ከም ዘሎ ኣረዲኦም። ልዕሊ 60 ሚእታዊት ነበርቲ እታ ከተማ ካብቲ ቦምባ ዝተረኽበሉ ከባቢ 1,600 ሜትሮ ክርሕቁ እዩ ትእዛዝ ተዋሂቡ ዘሎ። እቲ ስርሓት ብሪጣንያ ምዃኑ ዝተገልጸ ናይ 1941 ቦምብ ልዕሊ 40 ኪሎ ግራም ተባራዒ ዝሓዘ ምዃኑ ዝሓበሩ ጸብጻባት፣ ኣብታ ከተማ ዝርከቡ ሲነማ ንምሕዳስ ኣብ ዝካየድ ዝነበረ ህንጻዊ ስርሓት እዩ ከም እተረኽበ ይጥቀስ። ኣብ ሓያሎ ህዝባዊ ኣገልግሎታት ክዕጾ ኣገዲዱ ዘሎ መስርሕ ሎሚ ኣማሲኡ ክዛዘም ትጽቢት ይግበር። ነዚ ዕለት ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ።